ኣብ ቀዳማይ ቆሮንጦስ ምዕራፍ 10 ጥቕሲ 11 ብሽም ኢየሱስ ከንብበ። እዚ ኩሉ መለበሚ ክኸውን እዩ ዝበጽሖም። ንዓና እቲ ናይ መወዳእታ ዘመናት ንዝረኸበና እውን ንተግሳጽ ክኸውን እዩ ዝተጻሕፈ ኢሉ። ኣምላኽ ይመስገን። ከነመስግና መለበሚ ዝረኸብና ቃሉ ዝገለጸልና ስሙ ይባረኽ። እግዚኣብሔር ኣምላኽ ኣቦ ነመስግነካ ኣለና ስለ ሰዓት እዚ። እነሆ ብመንፈስካ ኣብ ማእኸልና እግዚኣብሔር ኣምላኽ ኣቦ ኣባይ ምሳና ስለ ዘለኻ ተመስገን። እነሆ እግዚኣብሔር ኣምላኽ ኣቦ ብሓቂ ስለ ሰዓት እዚ እነሆ ኣምልኾና ኣባይ ኩሉ ጸሎትና ዝሰምዕ ኣምላኽ ነመስግነካ ኣለና። እነሆ ኸዓ በዚ ሰዓት እዚ ቃልካ እግዚኣብሔር ኣምላኽ ኣቦ ንእግረይ መብራህቲ መንገደይ ብርሃን ከም ተጻሕፈ ብቓልካ ክትዛረበና ንጽሊ። ኣባ ንዓይ ከዓ ክትረድኣኒ እግዚኣብሔር ኣምላኽ ኣቦ ናትካ ዝኾነ እግዚኣብሔር ኣምላኽ ኣቦ ዘይውዳእ ሃብታም ዝኾነ ቃል ኣባይ እንሆ ካብ ውሽጠይ ከዓ ክዛረብ እሞ ጸጋ ክትረድኣኒ ንጽሊ። ክብሪ ኩሉ ንዓኻ ይኹን ብሽም የሱስ ክርስቶስ ኣሜን። ጎይታ ይባርኩም። ኣብዚ እቲ ሓሳብና እሱ ኮነ ግን ከም መእተዊ እየ ጠቐሸ። ክብሪ ንኣምላኽ። መጽሓፍ ቅዱስ ከም መለበሚ ክኸውን ተጻሒፉ ወይ ከዓ ክንመሃሮ ዝግባኣና ብዙሕ ስለ ዘሎ እዩ። ኣምላኽ ይመስገን። ስለዚ ዕድለኛታት ኢና ማለት እዩ። ኣምላኽ ይመስገን። እንታይ ዝበሃል ምስላ ኣሎ? መለበሚ ኣይግበርካ፣ መለበሚ ኣይኽልኣኻ ኢሉ። ኣምላኽ ይመስገን። ምኽንያቱ ልቦና ብዙሕ ስለ ዝጠቅም ማለት እዩ። ኣምላኽ ይመስገን። ሎማዓንቲ ንከፈሎ ልብኻ ምሕላው ዝብል እዩ። ኣምላኽ ይመስገን። ልብኻ ምሕላው ዝብል እዩ። ክርስትና ካብ ኣምላኽ ይመስገን ጀሚርናዮ እምበር ኣይወዳእናዮን። ስለዚ ነዊሕ ጉዕዞ ስለ ዝኾነ ልብና ምሕላው የድሊ ማለት እዩ። ክብሪ ንኣምላኽ። ንብገሰሉ ቃል ከዓ ኣብ ምሳሌ ምዕራፍ 4:23 ከነንብቦ ኢና። ህይወት ካብኡ እያ ትፍልፍል እሞ ልዕሊ ኩሉ ንልብኻ ሓልዎ ኢሉ። ኣምላኽ ይመስገን። ቅድሚ ኣብቲ መንፈሳዊ ምኻድና ኣብዚ ምድራዊ ነገር ዋላ እንተሪእና ህይወት ካብኡ እያ ክብል ከሎ ልቢ ኣብ ሓኻይም እንድሕር ርኢናዮም ንልቢ ኣመልኪቶም ብዙሕ ይብሉና እዮም። ካብ ብዝሒ ስብሒ ክንጥንቀቅ ከም ዘለና፣ ካብ ሽኮራዊ ነገር፣ ምኽንያቱ እንተና ነዊሕ ጉዕዞ ክንጓዓዝ ተኾይና ኣብ ምድሪ ማለት እየ ልብና ክንሕልዋ ይግባእ እዩ። ሕጂ ኣሕዋተይ እዛ ልቢ ልክዕ ከም ሓደ ሞተር ኮይና እንድሕር ጠጠው ተኢላ ካብ ስራሕ ጠጠው ክትብል እያ ማለት እዩ። ስለዚ ኣብ ስጋዊ ወይ ከዓ ኣብ ግእዛዊ ምድሪ ንልቢ ኣመልኪቱ መጽሓፍ ወይ ከዓ ሓኻይም ክብሉና ከለዉ ልቢ ምንጪ ኩሉ ስለ ዝኾነት ክንሕልዋ ኢሎም ይመኽሩና ማለት እዩ። ምኽንያቱ ንልቢ ዝጎድእ ነገር ከነልግሰሉ ከም ዝግባእ ይነግሩና። ኣምላኽ ይመስገን። ኣብ ምድራዊ ከምዚ ካብ በሉ ኣብ መንፈሳዊ ከዓ ኣምላኽ ይመስገን እንታይ ዝብለና ዘሎ ሰሎሞን ህይወት ካብኡ እያ ትፍልፍል እሞ ልዕሊ ኩሉ ንልብኻ ሓልዎ ኢሉ። ስለዚ እታ ህይወት ምንጫ፣ እታ ህይወት መበገሲያ፣ እታ ህይወት ምስ እግዚኣብሔር ኣምላኽ ዳግማይ ክንወለድ ዝበለና እንታይ እንተልና ካብ ልቢ እያ። ምኽንያቱ ትስ ዝብለና እንድሕር ኮይኑስ ኣብ ሮሜ 10 ምዕራፍ ክዛረብ ከለኹም ኢሉ ሰብ ብልቢ ኣሚኑ ይጸድቕ ኢሉ። ሕጂ እቲ ምስጥቃ ወይ ከዓ እቲ ናይ ኣምላኽ ነገር ክትረክብ ተኾንካ ቅድም ኣብ ልቢ። ስለዚ ኣምላኽ ይመስገን ልቢ ምሕላው የድልየ ማለት እዩ። ክብሪ ንኣምላኽ። ምኽንያቱ እንተና ብልብና እግዚኣብሔር ኣብ መጽሓፍ ቅዱስና ብዙሕ ልቢ ዝብል ኣተኲሩ ጽሒፉ ይዛረብ እዩ። ስለዚ ክንሪኦ ኢና። ኣምላኽ ይመስገን። ስለዚ ንሎሚ ዘዳለኽዎ እንተኾይኑ ልብና ክንሕሉ ማለት እዩ። ኣምላኽ ይመስገን። ልቢ ጥንቃቐ የድልዮ እዩ። ምኽንያቱ እንተና ብዙሕ ጉዕዞ ስለ ዘለና፣ ብዙሕ ዝብጻሕ ስለ ዘለና፣ ኣምላኽ ይመስገን ክሳብ ጎይታ ዝመጽእ ወይ ከዓ ንሕና ክሳብ ጎይታ ንኸይድ ልብና ክንሕልዎ ማለት እዩ። ምኽንያቱ ስለምንታይ ንሕልዎ እንተና ልቢ ሸፋት ስለ ዝኾነ። ቃል ኣምላኽ ክዛረብ ከለኹም ኢልና ኣምላኽ ይመስገን። እንታይ ኢልና ቃል ኣምላኽ እንተኢልናስ ኣምላኽ ይመስገን ኣብ ኤርምያስ ክዛረብ ከሎ 17:9 ኩላና ንፈልጦ ኢና። ኣምላኽ ይመስገን። ከምዚ ኢሉ ልቢ ካብ ኩሉ ጎራሕን ሕሱምን ኢሉ። ሕሱምን ልቢ ካብ ኩሉ ጎራሕን ኣዝዩ ሕሱምን። እታ ኣዝዩ ትበሃል ትግርኛ ብዙሕ ተመልኪተ። ሓቂ ምኽንያቱ ኣዝዩ ትብሎ ነገር ሓንቲ ግዜ ዘይኮነስ ኩሉ ግዜ ሸፋቲ ዝኾነ እዩ። ብዝረኣየ ነገር ዝሰዓር ዝጥቃዕ ብሓፈሻ እየ ዝዛረብ ዘለኹ ሕጂ ኣብቲ መንፈሳዊ ዋላ ክንኣቱ ኢና። ነገር ግን ልቢ ኩሉ ግዜ እንታይ እንተልና ብዝረኣየ ነገር ተጸላዊ እዩ። ልቢ ሸፋቲ እዩ። ምኽንያቱ ቃል ኣምላኽ እዩ ከምኡ ኢሉ። ልቢ ሕሱምን ጎራሕን እዩ። ከዳልወካ ዘይክእል እዩ። ምኽንያቱ እንተና ኣምላኽ ይመስገን መጀመርታ ጎይታ ምስ ረኸብና መንፈስና ድሒኑ፣ ስጋና ግን ኣይደሓነን። ስለዚ ስጋና ዘይደሓነ ኩሉ ግዜ ልቢ ምስ ስጋና ብዙሕ ርክብ ኣለዎ። ምስ ኣእምሮና ማለት ምስ ግዛዊ ነገር። ሕጂ ብዙሕ ንልብና ዝፍትን ኣሎ። ኣምላኽ ይመስገን። እቲ ኸኣ እንታይ እንተና መጀመርታ ውድቀት ኣብዚ ምድሪ ዝመጸ እንድሕር ርኢና ኣምላኽ ይመስገን በዚ ልቢ ዝተፈተነ ፈተና እዩ። እሱ ኸኣ ኣዳምን ሄዋንን ኣምላኽ ይመስገን ነታ ገነት ሓልዋ ዝተባህሉ ጓስይዋ፣ ረኣይዋ፣ ሓልዋ እዮም ኢሎሞ። ነገር ግን እንታይ ጌርና እንተልና ክሕልውዋ፣ ክጓስይዋ፣ ካብኣ ኸኣ ካብ ዝኾነ ክበልዑ ተፈቒድዎም፣ ግን ካብታ ሓንቲ ክትበልዑ ኣይበልኩም ዝበሎ ካብኣ ግን በሊዖም። ሕጂ ኣብዚ ነገር እዚ እንታይ ኢና ንርኢ እንተልና ትምኒት፣ ብትምኒት እዩ እቲ ነገር ተፈጺሙ፣ ባህገት ኢሉ። ሕጂ ባህጊ ካበይ ዝመጽእ እንተልና ብደጋዊ ነገር ኣይኮነን፣ ውሽጣዊ ባህጊ እዩ። ስለዚ እቲ ልቢ ሓሳብ፣ መንፈስ፣ ነብሲ፣ የእምሮ ስለ ዝሓዘ እዚ ነገር እዚ እንታይ ማለት እንተልና ኣምላኽ ይመስገን እዚ ባህጊ ብሂጋታ ማለት እዩ። ሕጂ ሓልውያ ዝተባህለት ሓልውዋ ዝተባህሉ በዚኣ ክስዕሩ ከለዉ ወይ ከዓ ክወድቁ ከለዉ ካብቲ ምኽሪ ኣምላኽ ንርኢ ማለት እዩ። ምኽንያቱ ንምኽሪ ኣምላኽ ክንርድኦ ዝገብረና ኣብ ውሽጥና ኣብ ልብና እዩ። ኣብ ልቢ ርትዕ ምስ ረኸበ እቲ ናይ ምኽሪ ኣምላኽ ምስ ተረዳእካ ነቲ ሓልዎ ዝተባህለካ ክትሕልዎ ገብረካ እዩ። ስለዚ እምበኣር ኣዳምን ሄዋን ክሕልዎ ኣይከኣሉን። ምኽንያቱ እንተና ብሂጋታ ማለት እዩ። ኣምላኽ ይመስገን። እስከ ነንብባ ኢና። ክብሪ ንኣምላኽ። ኣብ ዘፍጥረት ኩላና ስለ ንፈልጦ ሳልሳይ ምዕራፍ እንድሕር ኢና ከምኡ ብለና። ካልኣይ ምዕራፍ ዘፍጥረት 15 ከምዚ ኣሎ። እግዚኣብሔር ኣምላኽ ከኣ ንሰብ ወሲዱ ክዓያን ክሕልዋን ኣብ ገነት ኤደን ኣቐመጦ። እንታይ ክሕልዋ? ክዓያ ጥራይ ኣይኮነ ክሕልዋ። ማለቱ ልቢ ምሕላው ኢና ዘርብተና። ስለዚ ክሕልዋ ሕድሪ ተዋሂቡ ክንሱ፣ ነገር ግን እንታይ ኮይኑ እንተና ኣብ ሳልሳይ ምዕራፍ ሄዋን ግን እንታይ ገይራ? ክትወድቕ ከላ፣ ካብኣ ክትበልዕ ከላ እሞ ሽዑ ድማ እንታይ ክትብል ከላ ንሪኣ። ኣምላኽ ይመስገን ከምዚ ኢላ። ስለ ንፈልጦ ሕልፍ ኢለ ከንብቦ እየ። እቲ ተመን ድማ ነታ ሰበይቲ ኣይፋልኩምን፣ ኣምላኽ ምስ ትበልዕዋ መዓልቲ ኣዒንትኩም ክኽፈታን ከም ኣምላኽ ክትኮኑ ኢኹም፣ ጽቡቕን ክፉእን ከኣ ትፈልጡ ኢኹም። ስለ ዝፈልጡ እምበር ኣዒንቶም ከቶ ኣይትጥምቱን ኢኹም በለ። እታ ሰበይቲ ድማ ነታ ኦም ምብላዓ ጥዕምቲ ኣዒንቲ ተብህግ። ሕጂ ብምንታይ ትስሕት ዘላ እዚኣ እንተና በቲ ዝመጽእ ሓሳብ ልባ ኣይሓለወቶን። ምኽንያቱ ልቢ መንፈስ የእምሮ ሓሳብ ማለተይ እተሓሓዝ እዩ። ስለዚ እታ ሓልውያ ዝተባህልዋ ግና እንታይ ገይራ ክወድቁ ከለዉ ንርኢ። ስለምንታይ? በቲ እተብህግ ብኣእምሮ እንድሕር ብሓሳብ ተዲናዮ እተብህግ ማለት ምብሃግ ካበይ ዝመጽእ ተልና ምንጪ ናይ ስጋ እዩ። ብሃግ ኩሉ ግዜ ልብኻ ዘይምግታእ፣ ርእስኻ ዘይምቁጽጻር እዩ። ኩሉ ግዜ እንታይ እዩ ተልና ሓደ ነገር ትበህጎ ተኾይኑ መንፈሳዊ ምብሃግ ኣሎ፣ ስጋዊ ምብሃግ ኣሎ። ኣብዚ መጽሓፍ ቅዱስና ግን ስጋዊ ምብሃግ ኢና ንርኢ። ስለምንታይ ተልና ጽቡቕ ኩሉ ተቐሪብላ ክንሱ ግና ከ ነቲኣ ትርጉማ ዘይተፈለጠት ዘይተረደአታ ክትብህጋ ከላ ንርኢ። ብኡ ከዓ ክትወድቕ ንርኢ ማለት እዩ። ኣምላኽ ይመስገን። ስለዚ በዚ ምስ ወደቐት እታ ትምኒት ተፈጺማ ማለት እዩ። ምኽንያቱ ተመንያታ እያ። ኣምላኽ ይመስገን። መጽሓፍ ቅዱስና እንድሕር ርኢና ኣብ ኣምላኽ ይመስገን ኣብ ቲቶስ ከምኡ ብለና። ኣብ ቲቶስ እንድሕር ርኢና ጸጋ ተገሊጹ እዩ እሞ ኣምላኽ ይመስገን ዝረኸባ ከም በለ ይኽእል እዩ። ጎይታ ይባረኽ። ትሕት ኢላ ሽዑ ፓስተር። ኦኬ፣ ያ። እዋ። ኦኬ። ጎይታ ይባርካ። ኣምላኽ ይመስገን። ኣብዚ ሕጂ እንታይ ኢና ንርኢ? ጸጋ ኣምላኽ ምድሓን ንኹሉ ሰብ መጺኡ። ንክርስቶስ የሱስ ዝኣመነ። ንሕና ብጸጋ ኣምላኽ ስለ ዝደሓና ኣብዚ ኣለና። ኣምላኽ ይመስገን። ግናኸ እቲ ጸጋ እቲ እንታይ ዝምህረና እንተኢሉ፣ ብጥንቃቐ፣ በምልኾ፣ ርእስኻ ገቲእኻ፣ ካብ ትምኒት ነገር ወፂኻ፣ ልብኻ እንዳሓለኻ ክትመላለስ ዝገብረካ ጸጋ እዩ ማለት እዩ። ኣምላኽ ይመስገን። ምኽንያቱ ብዙሕ ግዜ ጸጋ ከም ዝርዳእና ንዓይ ብሓደ ሸነኽ ንሪኦ ኢና። ምኽንያቱ ማራ ብጸጋ ንሕጽጽ እሞ ሽዑ እቲ ካልእ ነገር ከኣ ኣብ ህይወትና ገለ ነገር ንሪኦ። ስለዚ ንምንታይ ከም ዝኾነ ንብል? ምኽንያቱ ክንገብሮ ዝግባኣና ኣብ መጽሓፍ ቅዱስ ስለ ዝተመዝገበ እዩ። እንታይ ኢሉ? ጸጋ እዚ ምድሓን ሂቡ እዩ። ኩሉ ሰብ ድሒኑ እዩ። ኣምላኽ ይመስገን። ግናኸ ክንጎትኦ ዝግባኣና፣ ርእስና ክንሕልዎ ዝግባኣና ስጋብ ምግላጽ ጎይታ ብኽብሪ ስጋብ ዝመጽእ እታ ትምኒት ኢልዋ ዘሎ። ምኽንያቱ ዓለማዊ ትምኒት ኣብ ምድሪ ክሳብ ዘለና ኣሕዋተይ ጽልዋ ኣለና። መጽሓፍ ቅዱስ ክዛረብ ከሎ ብትርእይዎ ብትሰምዕዎ እንታይ ግበሩ? ተጠንቀቑ። ሕጂ እዚ ጥንቃቐ እዚ እንታይ እዩ እንተልና፣ ሓደ ሓደ ግዜ ኣብ ልብና እንድሕር ኣትዩ ብደጋዊ ነገር ካልእ ክንመስል ንኽእል ኢና፣ መንፈሳዊ ክንመስል ኢና። ብሓፈሻ እዛረብ ዘለኹ ግን እንድሕር ውሽጥኻ ቦታ እንድሕር ካልእ ተመሊዎ ከድክመካ እዩ፣ ክትደክም ኢኻ። መንፈሳዊ ብዙሕ ጉዕዞ ስለ ዝኾነ እንታይ ዝኾን ድኻም ኣብ መንጎ መፅእ እዩ፣ ቆጨብጨብ ክብል ይኽእል እዩ። ግናኸ ኣምላኽ ይመስገን ክንሕልዎ ዝግባኣና ነጊርና እዩ። ካብ ትምኒት ርእሲ ክንወፅእ ከም ዘለና ነጊርና እዩ። ኣምላኽ ይመስገን። እምበኣር ኣዳምን ሄዋንን ብሓሳብ በቲ ትምኒት ዝበሃል ብኦም ተሳዒሮም። ስለዚ ልቢ ሰብ ጎራሕ ክብለና ከሎ ምኽንያቱ እንተና ሓሳብ እንታይ ይገብሮ እዩ? የዘውሮ፣ የንቀሳቕሶ እዩ። መብዛሕትና ሕጂ ኣምላኽ ይመስገን ኣብዚ ዘለና ነፍስና መንፈስና ምስ ኣምላኽ ይራኸብ ኣሎ። ሓሳብ ኣብ ስጋዊ ነገር ግን ገለ ነገር ዘይተመልአ ኣብ ገዛ ዝገደፍና ይኸውን ይኽእል። ገለ ነገር ብስራሕ ነገር ይኸውን፣ ንፅባሕ ዝኸውን ፕሮግራም ብሓሳብና ብዙሕ ተገይሽኻ። ስለዚ እዚ ሓሳብ እዚ ኣምላኽ ይመስገን ንሄዋን ዘጋጠማ እንታይ እንተና በዚ ሓሳብ ገይሩ ይቐድም ካብቲ ናይ ኣምላኽ ነገር ክዓልቡ ገይርዎ። ኣምላኽ ይመስገን። ስለዚ እምበኣር ኣሕዋተይ ጸጋ ኣምላኽ ተገሊጹ ግን ርእስና ክንጎትኣሉ ዝግባእ ካብቲ ትምኒት ዝበሃል ክንሕሎ ከም ዘለና መጽሓፍ ቅዱስ ይነግረና እዩ። ኣምላኽ ይመስገን። ስለዚ እምበኣር እስኪ ክንርኢ ኢና። መጽሓፍ ቅዱስና ንልቢ ኣተኲሩ ክዛረብ ከሎ ወይ ከዓ ኣብ ልቢ መቸም ንልቢ ሓሉ ኢና ንብል ዘለና እታ ኣርእስቲ ተደጊግመያ ኣርእስቲ ስለ ዝኾነት ሶሪ። ሕጂ መጽሓፍ ቅዱስና መብዛሕትኡ ግዜ ልቢ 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 እዩ። ልቢ መንፈስ፣ ሓሳብ፣ ነፍሲ፣ ብኣእምሮ ማለተይ ዝሓዘ እዩ። እዚ ስፍራ እዚ ዘሎ እዩ ማለት እዩ። ስለዚ እምበኣር ልብና ክንሕልዎ ዝግባኣና እንታይ እዩ እንተልና ኣምላኽ ይመስገን ንእግዚኣብሔር ኣምላኽ ብምሉእ ልብኻ፣ ብምሉእ ሓሳብካ፣ ብምሉእ ነፍስኻ ኢሉ። ጎይታ የሱስ ክርስቶስ ክትሓዊ ዶ ትደሊ ኢኻ ይብል ነይሩ። ንኣብነት ታሽዓይ ምዕራፍ እንድሕር ርኢናዮ ኣብ ዮሃንስ፣ እንደገና ከዓ ሓሙሻይ ምዕራፍ ዮሃንስ 38 ዓመት ዝሓመመ እዚ ሰብ እዚ ክሓዊ ይደሊ እዩ። ርዱእ ነገር እዩ። ግን ንምንታይ ዝሓቶ ዘሎ? እቲ ናቱ ሓሳብ፣ እቲ ናቱ የእምሮ ምስኡ ክኸውን ብሓቂ ተረዲእዎ ካብኡ ክፍወስ ከም ዘለዎ ጽባሕ ንግሆ እዚ ሰብ እዚ እቲ ዝገበረሉ መን ምዃኑ ተረዲኡ እንታይ ክገብር እዩ ማለት እዩ? ኣምላኽ ይመስገን ክስዕቦን ወይ ከዓ ተረዲኡ ከብሎን። ጎይታ ይባርክ። ሶሪ። ሕጂ ኣምላኽ ይመስገን እምበኣር ብምሉእ ልብኻ፣ ብምሉእ ሓሳብካ፣ ብምሉእ ነፍስኻ ክብል ከሎ ንኣምላኽና ብምሉእ ኩልትናና ክንስዕቦ እዩ። ኣምላኽ ይመስገን። ኣብ ሃዋርያት ተሪእና ህይወቶም ዝሃቡ ኣለዉ፣ ግዜኦም ዝሃቡ ነይሮም። ሓደ ካብቲ ግዜኦም ዝሃቡ ይሁዳ ስቅሮታዊ ንግዜኡ ምስ ነሩ፣ ንዘለኣለም ምስ ነበረን። ምኽንያቱ ክወድቕ ከሎ ንርኢ ማለት እዩ። ስለዚ ጎይታ ክደሊ ግን ብምሉእ ልብኹም፣ ብምሉእ ሓሳብኩም፣ ብምሉእ ነፍስኹም ዘፍቅር ኢሉ። ሕጂ ኣምላኽ ይመስገን ልቢ ካብዚ ነገር እዚ ከጉድለካ ዝኽእል ብዙሕ ኣሎ። ከም ዝበልና ሓደ ሓሳብ እዩ። ሓሳብ፣ እቲ ሓሳብ መፂኡ እንታይ ይገብር? ብልጭ ይብለካ እሞ እቲ ብልጫ እቲ ከዓ ኣምላኽ ይመስገን ዝጸሉ እዩ ማለት እዩ። ምኽንያቱ እቲ ጸጋ እንታይ ኢሉ? ካብ ኩሉ ትምኒት ወፂኹም ኢሉ። ሕጂ ትንቢት ክኸውን ይኽእል፣ ዝተፈላለየ ሓሳብ ማለት እዩ። ነገር ግን ኣብዚ ንሪኦ እንታይ እንተና ብምሉእ ሓሳብና ብምሉእ ልብና ንዕኡ ኣምላኽ ይመስገን ክንስዕብ እዩ ክብልና ኣምላኽ። ልብና ኣብ ውሽጥና ዝመልአ እንታይ እዩ ክብልና ኣምላኽ። ስለዚ ክንሕልዎ ዘለና ሓደ ኣእምሮና፣ ሓሳብና፣ ልብና። ልቢ ሸፋቲ ስለ ዝኾነ ምሕላው የድልዮ እዩ። ኣምላኽ ይመስገን። ጽቡቕ ኣለና? ጎይታ ይባረኽ። ስለዚ እምበኣር ምሳይ ዝቐነየ ቃል ስለ ዝኾነ ብዙሕ ግዜ እዛረብ ነረ እዚኣ። ጎይታ የሱስ ክርስቶስ ከምዚ ኢሎ፣ መዝገብካ ኣብ ዘሎ ኣብኡ ልብኻ ኣሎ ኢሉ። ሕጂ እንታይ መዝገብ እዩ እንተልና፣ ሓሳብ፣ የእምሮ፣ መንፈስ፣ ናይ ልብና ስለ ዘሎ ሰለስቲአን እዚአን፣ እቲ ሓቐናኻ፣ እቲ ሚዛን ናትካ፣ እቲ ሓሳብ ናትካ፣ እቲ ናትካ ሓይሊ፣ ፓወር ዝወስድ ዘሎ ምንጪ ሓይሊ፣ ምንጪ ሓሳብ ኣሕዋተይ ብጣዕሚ ብርቱዕ እዩ። ምኽንያቱ እንተሊና ኣብ ምድራዊ ነገር ብሓሳብ ሃገር የዕኑ፣ ብሓሳብ ሃገር ያንጹ። ምኽንያቱ ሓሳብ ውጥን ኣውፂኦም፣ ግዜ ወሲዶም፣ ኤነርጂ እቲ ሓሳብ ኣቢሎም ብዙሕ ነገር ክዕወቱን ክኽስሩን ንርኢ ማለት እዩ። ምኽንያቱ ሓደ መራሒ ሰብ ክድቅስ ከሎ ይድቅስ ንሱ ይሓስብ እዩ ስለ እታ ሃገር እቲኣ ማለት እዩ። ሕጂ እምበኣር ጎይታ የሱስ ክርስቶስ እንታይ ዝብሎ ዘሎ? ልብኻ ኣብ ዘሎ ኣብኡ መዝገብካ ኣሎ። እዚ መዝገብ እዚ ሓሳብ እዩ። እዚ መዝገብ እዚ ሃቐና እዩ። እዚ መዝገብ እዚ ኣምላኽ ይመስገን ናትና ስምዒት ርድኢ ኩሉ ዝሓዘ እዩ። ሕጂ ኣተኩሮ ንገብረሉ ኣብዚ እንታይ እዩ? ኣብታ ምዕራፍ ክዛረብ ከሎ ጎይታ የሱስ ክርስቶስ ንደቂ መዛሙርቶም እንታይ ኢልዎም እንተልና፣ ኣብ ሰማይ መዝገብ ግበሩ ኢልዎም። ኣነ ግን እንታይ ዝብል ዘለኹ፣ እቲ መዝገብ ብክርስቶስ የሱስ ዝረኸብናዮ ምድሓን፣ ልብና፣ ሃቐናና፣ ሓሳብና ግን ኣምላኽ ይመስገን ኣብቲ ሞር ዝሃብናዮ ኣብኡ እዩ ዘሎ። ሞር ዝሃብናዮ ኣብኡ እዩ ዘሎ ሓሳብና። ሓይሊ ናትና፣ ግዜና፣ ጉልበትና፣ እቲ ናትና ንብሎ ነገር እንታይ ኢና ንብሎ? ኣብኡ እዩ ዘሎ። እዚ ኸዓ እንታይ እንተና ሓሳብ፣ ሓይሊ፣ ገንዘብ፣ ሃቐና፣ ብዙሕ ነገር ዝሓዘ እዩ። ኣምላኽ ይመስገን። ነዚ ኸዓ ብዙሕ ዋጋ የኽፍለካ እዩ። ብስጋዊ ነገር እንድሕር ኢልና ብዙሕ ግዜ ትርህጽ ኢኻ፣ ትደክም ኢኻ፣ ነዚ ከተጥሪ ማለት እዩ። ስለዚ ኣሕዋተይ፣ እምበኣር ጎይታ ኢየሱስ ክርስቶስ እንታይ ይብለና? ብምሉእ ልቦም፣ ብምሉእ ሓሳብኩም ክብለና ከሎ፣ ኣምላኽ ብምሉእ ሓሳብና እቲ ምኽሩ ክንርድኦ፣ እቲ ሓሳቡ ክንርድኦ፣ ብዝመጽእ ነገር ክንጽሎ ከም ዘይብልና። ምኽሪ ኣምላኽ ዝተረድአ፣ ሓሳብ ኣምላኽ ዝተረድአ፣ ዝመጸ ንፋስ ከብሎ ኣይክእልን እዩ። ንምንታይ ተልና? ድምፂ ኣምላኽ ተረድዩ። ድምፂ ኣምላኽ፣ ናይ ኣምላኽ ነገር ኣብ ውሽጡ ርትዕ ስለ ዘለዎ ኣምላኽ ይመስገን። ስለዚ እምበኣር፣ ኣምላኽ ይመስገን፣ ሓሳብና፣ ድሌትና፣ ፍቓድና፣ ሓይልና፣ ግዜና እንህቦ፣ ሃቓና፣ ገንዘብና እንህቦ ሓደ እንታይ? ኣምላኽ ይመስገን፣ እቲ ምኽሪ ኣምላኽ፣ ሓሳብ ኣምላኽ እዩ። ኣብ ጎግል ሰርች ተገድኩሞ፣ ሓደ ሰብ ኣብ መዓልቲ፣ ኣብ ሓንቲ መዓልቲ ካብ 60,000 ክሳብ 80,000 ይሓስብ። ሕጂ ብሓፈሻ እየ ዝዛረብ ዘሎ። ዓለማዊ፣ ምድራዊ፣ ዝተፈላለየ። ሕጂ ሰብ እዚ ቃል እዚ ይሓስብ። ሕጂ ኩሉ እዚ ቁኑዕ ድዩ? ዘይቁኑዕ ኣሎ፣ ቁኑዕ ኣሎ። እዚ መን እዩ ዝፈልጦ? እቲ ሓልዋ ልብኹም ዘለና ኣብዚ ኢና ክንፍትሽ ዘለና። ሓሳብ እዚ ክመጽእ ከሎ እንታይ ዓይነት ሓሳብ ሕጂ ይመጽእ ኣሎ? ካብቲ 60,000 ስጋብ 80,000 ሓሳብ ዝመጽእ ብዛዕባ እንታይ እየ ዘሰላስል ኣነ? ብዛዕባ እንታይ እዩ ንልበይ መሊኡ ዘሎ? ብዛዕባ እንታይ እዩ ኤነርጂ ናተይ ዝወስደለይ ዘሎ? እቲ ሓሳብ እሱ። ሰብ ንሓሳቡ ይመስል። ምኽንያቱ እቲ ዝሓስቦ እዩ ሰብ ዝግለጽ ማለት እዩ ኣሕዋተይ። ስለዚ እምበኣር ካብቲ 60 ስጋብ 80,000 እንሓስቦ እንታይ እንተና ነፍሲ ወከፍ ልብና ኣነ ንፈልጥ ኢና። ኤነርጂ ነጥፍኣሉ፣ ሓይልና፣ ህይወትና። ሕጂ ኣሕዋተይ ካብዚ ክስታይ ነገር ንጻእ እሞ ፐርሰናሊ ብግልና እስኪ ንልብና ንዛረብ። ሓቃና ናትና ኣበይ? እቲ ልብና ኣበይ? ምኽንያቱ እቲ ናትና 60 80,000 ዝመጽእ ዘሎ ሓሳባት ከነለልዮ ይግባኣና እዩ። ነዚ እዩ ልብና ሓልዎ ኢሉ። ምኽንያቱ ኣሕዋተይ ሓደ ሓደ ግዜ፣ እቲ ዝመጽእ ሓሳብ ከየስተማቐርካ መጺኻ ተጉሪካ ትምልሰሉ ብዙሕ ዕንወት የምጽእ እዩ። ምኽንያቱ ጎይታ ወዲ ሰብ ክተሓዝን ክስቀልን እዩ ምሰለስ ጎይታ ካብዚ ይባርኽካ ኢልዎ። የስ፣ ጽቡቕ ሓሳብ እዩ። እዚ ነገር እዚ ጽቡቕ እዩ። ትፈትዎ ሰብ ካብዚ ኣይፋልካን። ግናኸ ጎይታ ኢየሱስ ክርስቶስ ገሲጽዎ። ንጴጥሮስ ኣይኮነ ሰይጣን ኢልዎ። ነቲ ዝመጽእ ዝነበረ ሓሳብ እንታይ ገይርዎ? እዚ ናይ ሰብ ደኣ እምበር ናይ ኣምላኽ ኣይኮነን። ሕጂ ሓሳብ ማዕረ ክንደይ ደቂቕ ምዃኑ። ኣሕዋተይ፣ ኣብ ዘለናዮ ዓለም ድሕሪ ኢና መንፈሳዊ ምድሪ ተበላሽያ ኣላ። ናይ ኣምላኽን መንፈሳውን ክትፈልየሉ ዘይትኽእል ኣዝዩ ደቂቕ ዝኾነ እዩ። ንዓና ግን ልብና ክንሕሉ ዝግባኣና፣ ከነለልዮ። ካብ ምንታይ ዝኸውን ዘሎ? ጎይታ የሱስ ክርስቶስ፣ ያ፣ ጎይታ ባርካ፣ ስለዚ ጴጥሮስ፣ የቐነለይ ገለ ኣይበለን። ካባይ ርሓቕ። ንምንታይ? እቲ ሓሳብ ቅኑዕ ኣይነበረን። ነቲ ሓሳብ እቲ ማዕረ ክንደይ የንጊድና ተግባራዊ ንገብሮ? ብዛዕባ ሓውና፣ ብዛዕባ ቸርችና፣ ብዛዕባ ዝተፈላለየ ክመፀና ከሎ ማዕረ ክንደይ ኢና ቀልጢፍና ውሒጥና ግብረ መልሲ ንህበሉ? ምኽንያቱ እንታይ ኢና ኣሕዋተይ፣ ዝመፀካ ሓይሊ እንድሕር ጎሲምካዮ፣ ዝመፀካ ሓሳብ ክሳር ኣለዎ። ኣብ ምኽሳስ ኢኻ ትኣቱ፣ ንሓውኻ ብዓይኒ ካልእ ኢኻ ትሪኦ። እቲ ዝመፀካ ሓሳብ ናይ ምንታይ ምዃኑ ትስትውዕለን ኢኻ። ኣምላኽ ይመስገን። ጥራይ ብዝሃቦ ብዝመፀካ ሓሳብ 60,000 ብዛዕባ ኣሕዋተይ ስነ ሓቂ እስኪ ንዛረብ። ቸርች ኣብ ከመይ ኩነታት ኣሎ ሕጂ? ምኽንያቱ እንታይ ኢና ኣሕዋተይ፣ ሓሳብና ተቋፃፂርና ኣብቲ ተሓፀፅና ሕፀና ተሊና ንሓውና ክንኮስቦ እምበር ክንኮስሮ ኣይንኽእል ኢና። ምኽንያቱ እንታይ ኢና፣ ዘይተመልአ ሓሳብ መፂኡ ብዙሕ ዕንወት የምፅእ እዩ። ኣዳምን ሄዋንን ዕንወት ኣምፂኡ። ጎይታ ኢየሱስ ኣምላኽ መስገን እግዚኣብሔር ግን ደበሎ ከይዱ ንጎይታ ሂቡ ከዓ ምድሓን ክበና ከሎ ንርኢ። ስለዚ እምበኣር ኣሕዋተይ ሓሳብ ሓያል እዩ። ሓሳብ የዕንወካ፣ ሓሳብ ከ የልምዓካ እዩ። ስለዚ በዚ ኢና ልብና ንሕልዎ ዘለና። ነዚ ኢና ልብና ክንጥንቀቐሉ ዝግብኣና። ስለዚ ኣብ ምድሪ ክሳብ ዘለና ኣገልግሎትና ስጋብ ንመልእ ኩሉ ግዜ ካብ ትምኒት፣ ካብ ዝመጽእ ሓሳባት ኩሉ ክንመምዮ ልክዕ ከም ጎይታ፣ እዚ ሓሳብ እዚ ናትካ ኣይኮነን። ምኽንያቱ እንድሕር ኩነታት ዘሻቕለና ተኾይኑ ብዛዕባ ምድራዊ ነገር ቦታና ኣይኮነን ንሱ በዓልቱ። ምኽንያቱ እተና ሰማያዊ ሓሳብ ጥራይ ዘለና ንዓና። ኣምላኽ ይመስገን። ምኽንያቱ ነቲ ሰማያዊ ሓሳብ ንዕኡ ኢና ከነተኩረሉ ተጸዊዕና። መዝገብኩም ኣብ ሰማይ ደኣ እምበር ኣብ ምድሪ ኣይኹን ኢሉ። ስለምንታይ? እቲ ካልእ ምድራዊ ነገር ኣገዳሲ ኣይኮነን ድዩ? ኖ፣ ኣገዳሲ እምበር። ግና ኸ ሓይለይ ንምንታይ ይውድእ? ጽባሕ ንግሆ ከም ዘይነበረ ክኸውን ይኽእል እዩ። ከም ትማሊ ምንቅጥቃጥ ዘጋጠመ ማለት እዩ። ሕጂ ስለዚ ኣሕዋተይ ኣምላኽ እንታይ እዩ ዝደልየና እንተልና ሓይልና፣ መንፈስና፣ ግዜና ንኣምላኽ ዘለና ኣምላኽ ይመስገን። ካብ ዝመፀና ሓሳብ ኣምላኽ ይመስገን ከነላልዮ ይነግረና ማለት እዩ። ንኣብነት ሃዋርያት ሓደ ልቢ ሓደ ሓሳብ ነይሮም። ኣብ ሓሙሻይ ምዕራፍ ግብረ ሃዋርያት ተሪናስ ሃናና ሰጲራ እንታይ ገይሩ እንደልና ንልቦም ሓሳብ የእተወ። ሓሳብ ርኡ ልቢ ሸፋቲ እዩ። ልቢ ክጥንቀቕ እንተይተኻኢሉ ኣዝዩ ሸፋቲ ኣሕዋት። ምሳና ኣብዚ እንዳሃለና ልብና ገሽ ሓደ ሓደ ግዜ። ሕጂ ኣብቲ ትሕቲ ጸጋ ኣምላኽ ምድሓን ኣመርኩስ እየ ዝዛረብ ዘለኹ። እቲ ምድሓን ረኺብና ኢና፣ ጸጋ ኣምላኽ ሂቡና እዩ፣ ኩሉ ነገር ተገይርና እዩ። ግናኸ ኣብ ሓድሽ ኪዳን እዞም ዝብለኩም ዘለኹ ሰብኣይን ሰበይትን ዝሞቱ ኣለዉ። ንምንታይ? ልቦም ኣይሓለውን። ይሁዳ ሓድሽ ኪዳን ልቡ ብ30 ቅርሺ ትምኒት ናይ ገንዘብ ህርፋን ስለ ዝነበሮ፣ ኣሕዋተይ፣ ኣብ ምድሪ ኣገልግሎትና ክንሓልፍ ነዊሕ ጉዕዞ ስለ ዘለና ልብና ክንሕሉ ግን የድልየና እዩ። ብሓቂ ነዊሕ ጉዕዞ ኣለካ ምብላዕ ኢልዎ። ኣብቲ ነዊሕ ጉዕዞ ዝተፈላለየ ክመፀካ ይኽእል እዩ። ግን ነቲ ሓሳብ ኣለሊኻ ክትቃወሞን ክትቅበሎን ናትና ምርጫ እዩ። ምኽንያቱ መንፈስ ቅዱስ ኣብ ውሽጥና ኣሎ። ዘለልይ መንፈስ፣ ሃቐናና ዝፈልጥ መንፈስ። ስቶፕ ክትከይድ ከለኻ ቀይሕ መብራህቲ ከሎ ክትሓልፍ ኣይትኽእልን። ካብኡ ንላዕሊ ኣብ ውሽጥና ቀይሕ መብራህቲ ናይ መንፈስ ቅዱስ ኣለና። እንድሕር ጠሽና ሓሊፍና ተሓታቲ ኣምላኽ ዘይኮነ ንሕና ኢና። ምኽንያቱ ኣምላኽ ኣሉ ክንብለሉ ዘይንኽእል መንፈሱ ኣባና ኣፍሲሱ እዩ። ኣምላኽ ይመስገን። ስለዚ እምበኣር ሓሳብና ልብና ኣብ ዘሎ፣ ሓሳብና ኣብ ዘሎ ወይ ከዓ መዝገብና ኣብ ዘሎ ልብና ኣብኡ ኣሎ ኢሉ ኣምላኽ ይመስገን። ስለዚ ኣሕዋተይ ካብ ዝመፀና ሓሳብ ክንጥንቀቕ ከም ዘለና፣ ኩሉ ቅኑዕ ከም ዘይኮነ ይነግረና ኣሎ። ክብሪ ንኣምላኽ። ስለዚ እምበኣር እዚኣ ክብል ረቀቕቲ ዝኾነ ሓሳብ ኣለዉ ከም ዝበልናዮ ኣዝዮም ረቀቕቲ ኣብ ሓሳብ መፂኦም ብዙሕ ግዜ ዕንወት ዘምፁልና። ኣምላኽ ይመስገን። ስለዚ ነዚኦም ክንጥንቀቐሎም ዝግባኣና ኣምላኽ ይመስገን። ኦኬ፣ ክብሪ ንኣምላኽ። ኣብ ሉቃስ እንታይ ኢሉ? ሉቃስ ከምዚ ኢሉና ኣሎ። ሻዱሻይ ምዕራፍ ሉቃስ፣ ምዕራፍ 6 ሉቃስ እንድሕር ርኢና 43 ክሳብ 45 ከምዚ ኢሉ። ኦኬ፣ ኣምላኽ ይመስገን። ከምዚ ኢሉ ሉቃስ፣ ጽቡቕ ኦም ክፉእ ፍረ ዘይፈሪ ወይስ ክፉእ ኦም ጽቡቕ ፍረ ዘይፈሪ የልቦን። ኩሉ ኦም ካብ ፍሪኡ ይፍለጥ እዩ እሞ፣ ካብ እሾኽ በለስ ኣይረአን፣ ካብ ጨዓውን ወይኒ ኣይቅጠምን። ካብ ኣፍ ካብ ምልኣት ልቢ እዩ ዝዝረብ እሞ፣ እቲ ሓያዊ ሰብ ካብቲ መዝገብ ልቡ ጽቡቕ የውጽእ፣ እቲ ክፉእ ሰብ ድማ ካብቲ መዝገብ ልቡ ክፉእ የውጽእ። ምኽንያቱ እዞም ክልተ እዚኦም ዝመልእዎም ሰብ ንሓሳቡ መስል ወይ ከዓ ክንብል ከለና እቲ ኣብ ውሽጡ ዘሎ ቫልዩ ናቱ እዩ መምዘኒ እዩ። ድንን ስለ ዝበለ ትሑት ማለት ኣይኮነን። ስለዚ ኣበይ እቲ ናይ ሰብ ምንጪ እንተና ክቡር ሰብ ክቡር ሓሳብ ይሓስብ፣ ኣብ ክቡር ጸንዕ እዩ። ምኽንያቱ ክቡር ከብሎ ዝኽእል እቲ ናቱ ሓሳብ፣ ሓሳብ ክርስቶስ ኣለኩም ክብለና ከሎ እንታይ ማለት እዩ እንተና ኣምላኽ ይመስገን እቲ ናይ ክርስቶስ ረዚን ዝኾነ ሓሳብ እቲ ምኽሪ ኣምላኽ ኣለና። ስለዚ ኣሕዋተይ ንልብና ክንሕልዎ ዝግባኣና ካብቲ ዝመጸና ሓሳብ ክንቁጠብ ከም ዘለና ኣምላኽ ይመስገን። ምኽንያቱ እንተና ህይወት ካብኡ እያ ትፍልፍል፣ ምንባርና ካብኡ እዩ፣ እቲ ምድሓንና ካብኡ እዩ። ስለዚ ንልብና ክንሕልዎ ይነግረና እዩ ኣምላኽ ይመስገን። ስለዚ እምበኣር ጽቡቕ ፍረ ኣምላኽ ይመስገን ካብቲ ጽቡቕ ልቢ ይወጽእ ኢሉ። ምሳሌ ድሕሪ ኣውፂእናያ፣ እዚ ኸዓ የእምሮ ዘይብሉ እዩ ክንርኢ። ምሳሌ 24 ካብ 30 ክሳብ 34 ኣምላኽ ይመስገን ክንሪኣ ኢና። ምሳሌ 24 ካብ 30 እስካብ 34 ከምዚ ኢሉ። ኣነ ብግራት ሃካይ ብናይቲ ኣእምሮ ዘይብሉ ኣታኽልቲ ወይኒ ሓለፍኩ። እንሆ ድማ ኣብ ኩሉ ተኾርባ በቒሉ፣ ቆጥቋጥ ውሒጥዎ፣ እቲ መጋብያ ኣእማን ፈሪሱ። ልቢ ኣውዲቐ ኣብኡ ተመልከትኩ። እንሆ ንዕኡ ድማ ትምህርቲ ረኸብኩ። እቲ ትምህርቲ እንታይ ከም ዝረኸበ ክንርኢ ኢና። ሕጂ እዚ እንታይ እዩ ዝብል ዘሎ? የእምሮ ዘይብሉ፣ ሃካይ የእምሮ ዘይብሉ፣ ዝመጾ ሓሳብ፣ ሓሳብ ጥራይ ከእንግድ ዝኽእል፣ ብሓሳብ ጥራይ ክበጽሕ እቲ ተግባራዊ ዘይኮነ ነገር ማለት እዩ። ሕጂ እንደገና ኸዓ እንታይ ብሰንኪ ተገይሩ ወይ ከዓ ብሰንኪ የእምሮ ምስኣን ዕንወት ዝገጠመ ንርኢ ኢና ማለት እዩ። እንሆ ኣብ ኩሉ ተኾርባ በቒሉ። ኣብታ ግራት እንታይ በቒሉ? እሾኽ ተኾርባ፣ ብዙሕ ጸሃያይ ዝኾነ፣ ዓናዊ ዝኾነ በቒሉ። ምኽንያቱ እቲ ዝመጽእ ሓሳብ እቲ የእምሮ ስለ ዘይምህላው። ከለካ እንድሕር ብምርዳእ ዘይተረዲእካዮ ዳርጋ ከም ዘይብልካ እዩ። ምኽንያቱ እንተና ክንርድኦ እዩ እቲ ዝዓበየ ነገር። ሕጂ ሰብኣይ እዚ ግራት ኣለዎ። ግናኸ እቲ ግራት እቲ ግን ክጥቀመሉ ይከኣልን። እንታይ ኮይኑ ከፍርዮ ብዙሕ ፍረ 60 100 ክፈሪ ዝግብኦ እሾኽ ተኾርባ ወፂዎ። እዚኣ ከም ሓደ ቦድ ናይ ሓደ እንዳወሲድና እቲ ግራት ኣካል ክርስቶስ ወይ ከዓ እቲ ግራት ሰብ ተልናዮ እቲ ኣእምሮ ብዘይ ምርድኡ ግን እቲ እሾኽን ተኾርባን ወፂኡ። ሕጂ እዚ እሾኽን ተኾርባን ኣዝዩ ኣሸጋሪ እዩ። እዚ መሓዛኻ ክትገብሮ ኣሸጋሪ እዩ። ኣብ ግሊ ህይወትና ኣሸጋሪ እዩ። ምኽንያቱ እሾኽ ዘለዎ ምሳኻ ክነብር ከቢድ እዩ። ስለምንታይ እንተና እዚ ዕንወት በዚሑ? ምኽንያቱ እታ 60 100 ክትፈሪ ዝግባእ ግን በንጻሩ ስለ ዘብቀለት። ካብኡ እንታይ ይኸውን? ብሰንኪ ልቢ ብሰንኪ ዘይምሕላው ኣዕናዊ ይኸውን ማለት እዩ። ነዚ መጠለ ሓሳብ ኣቢሉ ንዝኾነ ክባእስ ይኽእል። ኣምላኽ ይመስገን። ጎይታ ከምዚ ኢሉኒ ኢሉ ብዙሕ ነገር ክገብር ይኽእል። ቸርች ክፈናጨል ይኽእል እዩ። ቤተ ክርስቲያን ብዙሕ ዕንወት ከምጽእ ይኽእል እዩ። ምኽንያቱ እንተና እቲ ሓሳብ እቲ እንድሕር ጽቡቅ ገይሩ ንዕኡ ተረዲእዎ፣ ንዓና እንድሕር ተረዲእና፣ ኣምላኽ ይመስገን፣ እቲ ዝመጽእ ዘሎ ሓሳብ ዝመጽእ ዘሎ ካብ ምንታይ እዩ እንድሕር ተና፣ ነዚ ግብረ መልሲ ክንበሉ ንኽእል ኢና። ግናኸ እዚ እንታይ ኢሉ ትምህርቲ ወሲዱ ክንርኢ ኢና። እሾኽ ተኾርባ በቒሉ ኣብ መጋባእያ፣ እቲ መካበብያ ድማ እምኒ ፈሪስዎ። ልበይ ኣውዲቐ ኣብኡ ተመልከትኩ፣ ንዕኡ ርእየ ድማ ትምህርቲ ረኸብኩ። እንታይ ዓይነት ትምህርቲ ረኺቡ እዚ ሰብ እዚ? እዚ ወዲ እዚ እንታይ ዓይነት ትምህርቲ ረኺቡ ካብዚ? ሃካይ እዩ። ግራቱ ኩሉ ባዲሙ እዩ፣ እሾኽ ተኾርባ ወፂኡ፣ እንታይ ትምህርቲ ረኺቡ? ምኽንያቱ እዚ ጽባሕ ንግሆ ንዕኡ ምእንቲ ከይደግም፣ ንዕኡ ምእንቲ ከይጸልዎ ክጥንቀቕ ስለ ዘለዎ፣ ልቡ ክሕሉ ከም ዘለዎ ካብኡ ትምህርቲ ወሲዱ። ኣሕዋተይ፣ መጽሓፍ ቅዱስና ኣምላኽ መስገን፣ እቲ ልዕሊ ኩሉ ዘሐጉሰካ እንታይ እዩ እንተና፣ ድኻም ናይ ሰብን ብርትዕ ናይ ሰብን ጽሑፍ ኣሎ። እንድሕር ዝኾነ መጽሓፍ ትሪእና፣ ብዛዕባ እቲ ኣንድረሳይት ጥራይ ጽሑፉ፣ እቲ ብርቱዕ ዓወት ናቶም ጥራይ። መጽሓፍ ቅዱስና ግን ሓቂ እስትንፋስ ኣምላኽ ስለ ዝኾነ፣ ከመይ ገይሮም ደኺሞም በርቲዖም እዩ ዝጽሕፍ። በዚ ኸዓ እቲ መለኮታዊ ናይ ኣምላኽ ቃልና ሓቀኛ ዝገብሮ ማለት እዩ። ምኽንያቱ በዚ ደኸምካዮ ዘበርትዕ ከም ዝነርካ ከም ዝገልጽ። እቲ ካልእ መጽሓፍ ተሪእናዮ ግን ብዛዕባ ጽቡቕ ጥራይ እስካብ መወዳእታ ዝዛረብ ግን ህይወት የብሉን። ስለዚ እምበኣር እዚ ሰብኣይ እዚ እንታይ ተማሂሩ ተልና፣ ኣምላኽ መስገን ካብኡ ትምህርቲ ረኸብኩ ኢሉ። እንታይ ዓይነት ትምህርቲ ረኺቡ? ቁሩብ ትኽስ፣ ቁሩብ ከዓ ድቅስ፣ ምእንቲ ከተዕርፍሲ ቁሩብ ኣእዳውካ ምስቓል፣ ሽዑ ድኽነት ገስጊሱ ንደይኻ ከዓ ከም እተፈልሰ ሰብኣይ ይመስል። እስኪ ንበለይ። ልዕሊ፣ ትሕቲ ልዕሊ ፓስተር፣ 33። ርድእት እያ እዚኣ። ምኽንያቱ እታ ግራት ዓንያ ግድን ክደኪ ኣለዎ። ብሰንኪ የእምሮ ዘይምህላው ግን ከም ዘይብሉ ኮይኑ፣ ብሰንኪ ካብ ሕሉፍ ምምሃር ግን ከም ዘይብሉ ኮይኑ፣ እቲ ለባም ሰብኣይ ግን ካብኡ ትምህርቲ ዝረኸቦ እንታይ እንተልዩ፣ እቲ ዘለኒ ከመይ ገይረ ክከናኸኖ፣ እቲ ዝመፀኒ ሓሳብ ከመይ ገይረ ልበይ ክሕሉ፣ ከመይ ገይረ ሓወይ ክኸስብ፣ እቲ ዝመፀኒ ሓሳብ ብመንፈስ ቅዱስ ርእዩ፣ እዚ ናይ ሰይጣን እዩ፣ ንስኻ ግን ሓወይ ኢኻ። ዝመፀካ ዘሎ ሓሳብ ቅቡል ኣይኮነን። ምኽንያቱ ጎይታ ከምኡ ኢልዎ፣ ካባይ ርሓቕ ኢልዎ ነቲ ሓሳብ። ዝበጠስ ግን ፈትዎ እዩ። ስለዚ እምበኣር ኣምላኽ መስገን የእምሮ ስለ ዘይብሉ፣ ብሰንኪ የእምሮ ድኽነት ኣንጊሃ መፅያቶ። ስለዚ ኣሕዋተይ፣ እግዚኣብሔር ኣምላኽ እቲ ሰናይ ዝኾነ ፍልጠቱ ኣባና ሂብና እዩ። እቲ ክንሓስበሉ ዘለና፣ እቲ ክንኮኖ ዘለና፣ ኣምላኽ መስገን። ግዜና እንዳኸደ እዩ። ኦኬ፣ ክብሪ ንኣምላኽ ይኹን። ኣብ ፊልጲ፣ ናይ መወዳእታ ምዕራፍ ክኸውን ይኽእል እዩ። ኣብ ፊልጲ ምዕራፍ 4 ካብ 7 ክሳብ 9 እዚኣ ንሪኣ ኢና። ጳውሎስ ኣብቲ መወዳእታ ምሕጽንታ ክህቦም ከሎ ንርኢ ማለት እዩ። ኣምላኽ ይመስገን። ከምዚ ኢልዎም ኣሎ። 4፣ 7፣ 8። እቲ ካብ ኩሉ ኣእምሮ ዝበልጽ ሰላም ኣምላኽ ንልብኹም ንሓሳብኩም ብክርስቶስ ይሓልዎ ምስ በለ፣ ዝተረፈ ኣሕዋተይ ሓቂ ዘበለ፣ ርዝነት ዘለዎ፣ ጽቡቕ ወረ ዘለዎ፣ ጽቡቕ ወረ ዘለዎ ዘበለ፣ ገለ ድግነት እንተኾነ፣ ገለ ንእደዊ እንተኾነ፣ ብኡ ሕሰቡ። እቲ ካባኻትኩም እተማሃርኩሞን እተቐበልኩሞን ዝሰማዕኩሞን ኣባይ እውን ዝረኣኹሞን፣ እዚ ግበርዎ እሞ ኣምላኽ ሰላም ምሳኹም ክኸውን እዩ። ሕጂ ኣምላኽ መስገን ኣብዚ እንታይ ይህብዎም እንተልና፣ እቲ የእምሮ ዘለዎ፣ እቲ ዝሓስብ፣ እንታይ ኢሉ? ሓቂ ዘበለ። ሕጂ ሓቂ ዘበለ፣ ሓቂ፣ ብኣንጻሩ ሓቂ የለን ማለት እዩ። ምክንያቱ ኣብ ደገ ተዲና ከምኡ እዩ። ካብ ክርስቶስ ወፃኢ ዓለማዊ ነገር ማለት እዩ። ሕጂ እንታይ ኢልዎ ኣብዚ? ረዚን ዘለዎ፣ ዝርገት ዝረዘነ፣ ዝረዘነ። ጎይታ ኢየሱስ ክርስቶስ ቃላቱ ኣዝዩ ረዚን። ከይዶም እቶም ጉልዩስ እንታይ ኢሎም? ከይድኩም ኣምፅዎ ንጎይታ ኢሎም። ብጣዕሚ ትገርመኒ ጥቕሲ እያ። ሕጂ ከይዶም እቶም ጥራሖም ተመሊሶም። እንታይ ኮንኩም ዘይምጻኹም ኢሎም ሓንቲ ቃል ተዛሪቦም። ከምዚ ሰብ እዚ ገይሩ ኮቶ ዝዛረብ የለን። ኣስዕብ ኣቢሎም እንታይ ኢሎም? ንስኻትኩም ከ ስሕት። ምክንያቱ እቲ ቃል ረዚን ርትዒ ዘምጽእ እዩ። ኣሕዋተይ፣ ክንድዚ ዝኾነ እቲ ቃል ሓሳብ ክርስቶስ ኣለና። ከምኡ ገና ጽልዋ ከነምጽእ ንኽእል ኢና። ካባና ዘይኮነስ ካብቲ ኣባና ባህሪ ኣምላኽ፣ መንፈስ ኣምላኽ ስለ ዘለና እዩ። ኣምላኽ ይመስገን። ስለዚ እምበኣር እንታይ ኢልዎም እንተና፣ ረዚን ቅኑዕ ዘበለ፣ ንጹህ ዘበለ፣ ተፈታዊ ዘበለ፣ ጽቡቕ ወረ ዘለዎ። እዚ ኩሉ ነገር ተሪና ኣባና እዩ ዘሎ። ሓሳብ ክርስቶስ ዘለና። እዚ ነገር እዚ ኣብ ሓሳብ ኣብቲ መንፈስ ኣምላኽ ዘለዎ እምበር ኣብ ደገ ክትረኽቦ ኣይትኽእልን። እዚ ኩሉ ኣርቲፊሻል እዩ። ውሽጢ ኣቲኻ ተሪእኻዮ ኩሉ ነገር እንታይ ዝኾነ ልክዕ ከምቲ ኣእምሮ ዘይብሉ ዝሪኣና ሓካይ ሰብኣይ ልክዕ ከምኡ እዩ። ብደጊኡ ግን ጽቡቕ እዩ ዝመስል። ስለዚ ኣሕዋተይ ብሕጽር ዝበለ ንሕና ብመንፈሳዊ ነገር ክንዛረብ ኢና ተጸዊዕና። በቲ ውሽጣዊ ነገር ክንርኢ ደኣ እምበር በቲ ደጋዊ ኣይኮነን። ጎይታ የሱስ ክርስቶስ ክዛረብ ከሎ ዕውር ንዕውር ኣዕንቲ ኣለዎም ግናኸ ንምንታይ እንተልና እዚ ኣዕንቲ እዚ ዘይኮነ ናይ ውሽጢ ኣዕንቲ እቲ ዋና ነገር። ስለዚ እቲ ናይ ውሽጢ ኣዕንትና እንተሪእና ኩሉ ግዜ መንፈስ ኣስተውዒልና ኸዓ ነቲ ዝመጽእ ሓሳብ ካበይ ምዃኑ ነስተውዕሎ ኢና ማለት እዩ። ኣምላኽ ይመስገን። ደሓር እንታይ ኢልዎም? በዚ ሕሰቡ ኢልዎም። እዚ እዩ ቦታኹም፣ ክትኮንዎ ዝግባእኩም እዚ እዩ። ንስኹም ኣብዚ ጥራሕ ክትርከቡ ዝግባእኩም። ምኽንያቱ ናትኩም መንፈስ ኣብዚ ዘፍቅድ፣ ኣብ ካልእ ቦታ ክትርከቡ ኣይትኽእሉን ኢኹም። ምኽንያቱ እንተና ረዚን ክብሪ ኣምላኽ ኣብ ውሽጥና መንፈስ ኣምላኽ ስለ ዘለና። ስለዚ ኢና ክንጥንቀቕ ዝግባኣና። ስለዚ ኢና ልብና ክንሕሉ ዝግባኣና። ኣሕዋተይ፣ ልቢ ምሕላው ረዚን ነገር ኣብ ውሽጥና ስለ ዘሎ እዩ። ክቡር ሰብ ክቡር ሓሳብ ይሓስብ እዩ። እቲ ሓሳብ ኣባና ዘሎ ክቡር እዩ። ናይ ክርስቶስ ሓሳብ ስለ ዝኾነ። ግዜ ሒዘልኩም ኣለኹ፣ ኣምላኽ ይመስገን። ስለዚ እምበኣር ከጠቓልሎ፣ ምጽኣት ጎይታ ልብና ንዳሎ። ልብና ንሓሉ። ክንበጽሕ ዘለና ንብጻሕ። የእምሮና ኸዓ እንታይ ንግበር? ዝመጸና ሓሳብ ከነሳልስሎ ብቓል ኣምላኽ ጌርና፣ መንፈስ ኣምላኽ ጌርና ኩሉ ግዜ ክንዳሎ ይግባኣና። ጎይታ ይባርኩም። ከመስግን ኣምላኽ ይመስገን። እስኪ ኣምላኽ ይመስገን ንጸሊ ንእሽተይ።